ሰላም ጥዕና ሃበለይ፣ ከመይ ኣለኹም ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን? እግዚኣብሔር ይመስገን። ደሕና ዲኹም? ኣነ ብወገነይ እግዚኣብሔር ይመስገን ሰላም ኣለኹ። ንስኻትኩም እውን ከምዚ ኸማይ ሰብ ደስታ፣ ሓጎስ፣ ፍጹም ሰላም ከም ትህልዉ ማለት እዩ በዓል ምሉእ ተስፋ እየ። ናብ ናይ ሎማዓንቲ ቪድዮ ቅድሚ ምሕላፈይ እንሪኦ ናይ ሎማዓንቲ ቪድዮ ኣዝዮም ብጣዕሚ ፍልይ ፍልይ ዝበሉ ትሕዝቶታት ዘለዎ ቪድዮ ኢና ክንርኢ ማለት እዩ። ተመስገን። ቀዳማይ ለምቅነ ዘርእሰናይ ኣብ ኣስመራ ከም ዘሎን ምስ ኣወል ስዒድ ቃለ መሕተት ገይሩ ከም ዝነበረን ኩላኹም ዝረኣኹሞ ቪድዮ እዩ ማለት እዩ። ብዛዕባ ኤልሳ ጭሩም ዝተዛረቦ ነይሩ ማለት እዩ። ከምኡ እውን ኣማኑኤል እያሱ ወይ ከዓ ኣሰና ቲቪ ኣብ ሲናይ ሰባት የእስሩ ነይሮም ብዝብል ዘረባ ዝተዛረቦ ኣሎ። በዓል ኤልሳ ጭሩም ንበለን ማሕበራት ባህልቲ፣ በዓል ኣማኑኤል እያሱ ንብሎም። ንሱ ምስ በለ ድማ ኤልሳ ጭሩም ማለት እዩ ኣብ ናታ ፌስቡክ ገጻ ዝሃበቶ መልሲ ኣሎ። ንዕኡ መብራህርሂ ክንገብረሉ ኢና ማለት እዩ። እኒ መሓሪ ዮሃንስ፣ መምህር ገብረኺዳን ኤርትራውያን ኣሕዋትና እናበሉ። ኣብርሃም ግን መዓስ እዩ ክልብም ዘብል ዘረባ ተዛሪቡ ኣሎ ማለት እዩ። ብዛዕባ ኣብርሃም እውን ሒዝና መጺና ኣለና። ኤርትራውያን ንዘልኣለም ተግራዋይ ድኻ ኮይኑ ኣብ ትሕቲኦም። ዲቁን ፓስተር ሞገስን ወይ ከዓ ኤፍሬምን ፓስተር ሞገስን ኣብዚ ለምቅነ እንታይ ክበሃሉ እዮም ቀንዮም? ጻዕዳ ጻዕዳ ክንዛረብ ተኾይና እኮ ናትካ ናይ ስሕተት ትምህርቲ እኮ መዓት እኮ እዩ። ንኹሎም ቅዱሳን ሓደ ግዜ ኣኮለ ግዛ ኢልካዮም። መናፍቕ ኣሎ ሞገስ ዝበሃል ማለት እዩ። ብጣዕሚ ካብ ኣተኽዎ ኣረማ ኤርትራዊ እንዲ ድርቅና ኣለዎ። ሒዝናያ መጺና ኣለና፣ እዚ እውን ክንሪኦ ኢና ማለት እዩ። እሺ። ሰልጠነ ኣብ ቲክቶክ ሓደ ኣብ ላይቭ እንተሎ ማለት እዩ ዝተሓተቶ መልሲ ድማ ሂቡሉ ዘሎ፣ ነዚ እውን ምሳይ ኩኑ ሎማዓንቲ ክንሪኦ ኢና ማለት እዩ። ኦኬ፣ ኣብታ ሕቶ ንሰልጠነ ክሓቶ ማለት እየ። ኮሜድያን ሳንዳያጎ ብዛዕባ ፓርትታት ፖለቲካ እንታይ ይብሉ ወይ ከዓ እንታይ ዓይነት ሓሳብ ገሊጹ ማለት እዩ? ለምቅነ ፍልይ ዝበለ ርእይቶ ኣለና። ከምዚ እንዳበለ ከምዚ ገለ ገለ ኢሎም እቶም ደገፍቲ መሪጾሞም። ምስ መረጽዎም 4 ዓመት ብድሕሪኡ ነቶም ደገፍቶም ድዮም ነቶም ብወረዳ ደረጃ ብገለ ጎስጓስ ዝገብርሎም ነበሩ ደሃዮም ኣይገበሩን። ፕሬዚዳንት ትራምፕ ንኣፍሪካውያን መራሕቲ ሰብ ምዃኖም ይጠራጠር እየ ክብሉ ነቒፎም ኣለዉ። ብዛዕባ እዚ እውን ገለ ነገር ክንብል ኢና። Truth is plain to see. If you want freedom, take pride in your country. ሚድያ ንመን ይግብኦ ብዝብል ድማ መወዳእታ ህየስ ኣቢልና ነዘን ኣዝየን ዝረኣኹመን ሸውዓተ ነጥቢ ፍልይ ዝበለ ርእይቶ ኣለና። ምሳይ ጽንሑታ ማለት እዩ። ግን ቅጽል ኣቢለ ናብ ርእይቶ ከሕልፈኩም። ዳንኤል፣ ሰባት ምንባር ዘጥፍኦም እኮ ካብ ኢየሱስ ክርስቶስ ስለ ዝረሓቑ እዩ። ምኽንያቱ መንገዲ ሓቀኛ ኣምላኽ ጽሑፍ እዩ። ካብኡ ወጺኦም ግን ዮሃንስ ኣፈወርቂ ዝበሎ ኢሎም ንሰባት ከደናግሩ ሃለውለው ይብሉ ኣለዉ። ኩሉ ግዘ ካብ መጽሓፍ ቅዱስ ወጻኢ ምስባኽ ድማ ከም በዓል ዲክታቶር ኢሳያስ ክተምልኽ እዩ ዝገብረካ። ስለዚ ንየሱስ ክርስቶስ ተቐበሉ ምንባር ክርድኣኩም እንተደሊኹም፣ እንተዘይኮይኑ ክትሞቱ ኢኹም ኢልና ኣሎ ማለት እዩ። ሓራይ፣ ክትሞቱ ኢኹም ንዘለኣለም። ገላትያ ገለገለ ኩሎም ነዊሕ ጥቕሲ ጽሒፉ ኣሎ። ከምቲ ቅድም ዝበልና ሕጂ እውን ከም ብሓድሽ ብዘይቲ ተቐበልኩምዎስ ካልእ ወንጌል ዝሰብኽ እንተሎ ንሱ ውጉዝ ይኹን ይብል ኣለኹ ኢልና ማለት እዩ። ሓራይ ሕጂ እዞም ዲያቆን ሓውና ማለት እዩ ዮሃንስ ኣፈወርቅ ዝበሃል ሰብ ጠቒሶም ወይ ከዓ ዮሃንስ ዝበሎ ጸዊዖም ስለ ዝተዛረቡ ኢና ኣብዚ ኣትዩ ዘሎ። ዮሃንስ ኣፈወርቅ ኢልኩም ኣይትጥቀሱ ዝብለና ዘሎ ማለት እዩ ዳንኤል። ሕጂ ዳንኤል ብዙሕ ኣብ መጽሓፍ ቅዱስ ኣፍልጦ ክህልወካ ይኽእል ዘይክህልወካ ይኽእል ኣይፈለጥኩን ማለት እዩ። እንድሕር ደኣ ኣፍልጦ ኣለካ ኮይኑ ምናልባት ግን ነቲ ትምህርቲ ዝምልሱ ካልኦት ሰባት እኳ እንተሃለዉ ኣነ ግን ሓንቲ ነገር እየ ዝብለካ ማለት እዩ። ኣነ ንየሱስ ክርስቶስ ስለ ዝመሰልኩ ንስኻትኩም ከኣ ንዓይ ምሰሉ ኢሉ ጳውሎስ እዩ ከምኡ ኢሉ ጽሒፉ ዘሎ። እንድሕር ደኣ ፈሊጥካዮ ኣነ ንጎይታ የሱስ ክርስቶስ ስለ ዝመስል ንስኹም ከኣ ንዓይ ምሰሉ። ንሕና ንኣምላኽ የሱስ ክርስቶስ ዘይመስል እንተኾይኑ ክንመስል የብልናን ንብል እንዲና ከም ዘረባ፣ ግን ንዕኡ ስለ ዝመሰልኩ ንዓይ ምሰሉ ኢሉ ዝጸሓፈኸ ወይ ትቕበልዎ ዶስ ኣይትቕበልዎን? እዚኣ መልሰለይ ኢኻ። እንድሕር ደኣ ብደንቢ ኣንቢብ ተግሪና ንቐጽል። Welcome to Shidden Reacts One. ናይ ንግስትስ ትጽናሕ፣ እዛ ናይ ባባ ኢሱ ጉዳይ ከ ኣበይ በጺሓ? ንግስቲ ትበሃል እንድሕር ኣሊኺ ኣለኹ በልኒ። ቢኮዝ መንፈስ ቅዱስ ብዛዕባኺ ንግስቲ ትበሃል ሰብ ይዛረበኒ ኣሎ። መንፈስ ቅዱስ ክዛረበኒ እንከሎ ማሊ ከፖሪፓ ሻዳካስ ኣሊቫንታ ከህዋ መንፈስ ቅዱስ ሎማዓንቲ ታሪኽክን ታሪኽ ቤተሰብክን ሎማዓንቲ ቀይሮ እዩ። ታሪኽ ናትክን ታሪኽ ናይ ቤተሰብክን ሎማዓንቲ ቀይሮ እዩ። ታሪኽክን ታሪኽ ናይ ቤተሰብክን፣ ቢኮዝ ንግስቲ ክርእየኪ እንከለኹ ኣብ ብዙሕ ጭንቀት ኣብ ብዙሕ ሽግር ዘለኺ ሰብ ኢኺ። ደውልለይ እግዚኣብሔር፣ ሃሌሉያ። ሎማዓንቲ ተኣምራት ገብረልኪዮ ኣብ ህይወትኪ። እግዚኣብሔር ዝገብረልኪ ሓደ ነገር ክነግረኪ እየ። ናቲ ተለኻ ሪኩዌስት። ስለዚ ሕጂ ብካሊእ ኣባህላ ማለት እዩ፣ መንፈሳዊ ዓለም ተራእዩኒ እዩ፣ ብመንፈሳዊ ሓሳብ ተገሊጹለ እዩ፣ ክነግረኪ እየ እዩ ዝብል። ሕጂ ኣነ ንሰባት ኣይግለጸሎምን ኢለ ኣብ ክንዲ ናተይ ሓጢኣት ወኪለ ናቶም ልቢ እውን ናተይ ልቢ ምናልባት ዘይተገለጸለይ ብኣነ ዝገብሮ በደልን ብናተይ ሓጢኣትን እዩ ተደፊኑ ኢለ እንተሓሲበ፣ ካልኦት ሰባት ግን ኣይግለጸሎምን እዩ ኢለ ክዛረብ ግን ድፍረት እዩ ዝኾነኒ ማለት እዩ። ስለዚ ካብዚ ተበጊሰ ዋላ ሓንቲ ርእይቶ ኣይህበሉን እየ እቲ ጉዳይ። እንታይ እየ ክብል ዝኽእል ማለት እዩ? We listen, we don't judge ኢልና ንሓልፋ እዚኣ። ሓደ ሓደ ግዜ ነዚኣ እያ ማለት እዩ። እስኪ ናይ ሃይማኖት ባእሲ እዩ መወዳእትኡ ከቢድ እዩ ይብሉና ኣለዉ። ትኽክል እዩ። እንታይ እዩ ዝዛረብ ዘሎ ግን ሕጂ ብኣውርኡ እዚኦም ክልቲኦም ሰባት ስለ ዝተባእሱ ናይ ሃይማኖት ባእሲ ክኸውን ኣይግብኦን እውን እንድዩ ብስሩ ብኣውርኡ ግን እስማዕ። ስኩፍ መናፍቕ ኣሎ ሞገስ ዝበሃል ማለት እዩ። ብጣዕሚ ካብ ኣተኽዎ ኣረማይ ኤርትራዊ እንዲ ድርቅና ኣለዎ። ካብ ኣተኽዎ ኦሮማይ ፕሮቴስታንት ዘይከውን ኢሉ እምበር ሓደ ሓደ ግዜ ምስ ናፍቐ፣ ጸሎት ናይ ዲያቆን፣ ዲቁና ጀሚሩ ግዲ ነይሩ ኮይኑ ናይ ዲቁና ከምዚ እንታይ ክደስካ ብትኽትኽትኻ ቢልካ ነቲ ሓጢኣት ተዋህዶኻ ዘይትኸውን። ኣነ ርግጸኛ እየ ሞገስ ብፍጹም ፕሮቴስታንት ይትኣምን ኢኻ። ዜርካ ዜርካ ምምላስካ ኣይተርፈካን እዩ። ሓደ ወዲ መብጽዓ ኢኻ። በኻይት ኣዴኻ ክትመልሰካ ትኽእል እያ። ዋላ እዚ መን ሽሙ ዝብለኩም ዘለኹ ጽኢሉ በቃ ሓንሳእ ስለ ዝኣተኽዋ ኢሉ እዩ እምበር ብሓቂ ወንጌል እንድሕር ኣቲኻ ከምዚ ኢሉ ዋይ ግደፍ ግደፍ ነጋሽ ዓርኪ። ጻዕዳ ጻዕዳ ክንዛረብ ተኾይና እኮ ናትካ ናይ ስሕተት ትምህርቲ እኮ መዓት እኮ እዩ። ንኹሎም ቅዱሳን ሓደ ግዜ ኣኮለ ግዛ ኢልካዮም፣ ኣዳምን ሄዋንን ኣኮለ ግዛ ኢልካዮም። መጽሓፍ ቅዱስ ኣኮለ ግዛ ኣይብሎምን እዩ። ካበይ ኣምጺኻ ተኢለካ ሕጂ ካበይ ክትምጻለይ? ካብኡ ሓሊፍካ ኻስ ንየሱስ ክርስቶስ ዝወለደቶ ብጽእቲ ቅድስቲ ድንግል ማርያም ሲ ኤርትራዊት ኢልካና። እስኻ እኳ መናፍቓን ዘይተባሃልካ፣ ሓሳዊ ዘይተባሃልካስ፣ ዋታይ መዓት እዩ ወዲ። ክንዲ ትስተር ትግትር። ኣነ እኮ ናይ ሃይ ሰብ እምነት ስለ ደኸብረ እምበር፣ ናትካ ትምህርቲ እንድሕር ኣምፀዮ ኣብዚ እንድሕር ክህይሰካ ጀሚረ ሲ፣ ሰብ ከዋርደካ ክስሓቐካ እዩ ማለት እዩ። ብናይ እህተ ማርያም መንፈስ ዘይኮንካ እንትኸይድ፣ እንታይ ኢኻ ትዛረበና? እህተ መንፈስ፣ እህተ መንፈስ፣ እህተ ማርያም ናይ ጥንቆላ ኣካይዳ እያ ትኸይድ፣ ንፈልጣ ኢና። ልክዕ ከም ናታ ኢኻ ንስኻ ትኸይድ። ትሕሱ ኢኻ፣ መዓት ሓሶትካ ኣለካ። ዝሓለፈ እውን ስለዚ ኣብኣ ኣተኻ ኣልዋ ማለት እዩ። ኣነ እኮ ኢለ እየ እታ ግብረ መልሲ ትኽእልዋ እንድሕር ደኣ ኮይንኩም እዩ። ናይ ጉዳይ ሃይማኖት፣ ሃይማኖት ኣይትንከፍን ብኣውርኡ ማለት እዩ። ብጣዕሚ ኣዝዩ ከቢድ ኣጀንዳን ቶፒክን ርእስን እዩ። ሓደ ኸዓ ውልቃዊ ነገር እዩ። ውልቃዊ ክንብል ከለና ምናልባት ሰባት ዝኣምንዎ፣ ዝቕበልዎ፣ ጀስት ክህሉ እዩ ኢሎም ዝኣምንዎ ነገር እዩ እምበር ሃይማኖት ሓደ ሓደ ግዜ ከምቲ ንሕና ንምነዮ ወይ ከዓ ከምቲ ንሕና ንሓስቦ ዓይነት ጥራሕ ኣይኮነን። ስለዚ ምናልባት ሰባት ኩሉ ግዜ ኣነ ዝመኽረኩም ማለት እዩ፣ ኣብ ሃይማኖት ወገን ኣልዒልኩም ዝኾነን ዘይኮነን ስኢልኩም ተዘይትርብሹን ሓደ ሓደ ሕማቕ ነገራት ተዘይትዛረቡን በሃላ እየ ማለት እየ። ቀጸልና ናብቲ ቀጺሉ ዘሎ ጉዳይ ክንቅጽል ኢና ማለት እዩ። ኤርትራ ዝግፋዓሉ ዝነበረ ቦታስ ንኽኣትዉ ዕድል ዝረኸቡ ሰባት እዮም። ከም በዓል ኤልሳ ጭሮም ንበለን፣ ማሕበራት ባህልቲ፣ ከም በዓል መሊኦም። እሶም ኣብቲ ቦታ ዘለዉ። ከመይ ኢሎም ክኣትዉ ኢሎም? መሳርሕቶም ስለ ዝኾኑ። በርነሲናስ ኣይኣቱን እዩ፣ ሰብ ፍጡር ኣይኣቱን። ዝኣተወ እውን ዝረኽቦ ዝነበረ ግፍዒ ይዝንቶ ነይሩ እዩ ሽዑ። ካብኡ ሰብ ኣይኣቱን። ካብኡ ብረድዮ ዘራኽብ ኣሎ ሓደ ዜና፣ ከም በዓል ኣማኑኤል እያሱ ንብሎም። ካብኡስ ነቶም ዝሳቐዩስ ቴሌፎን ረኺቡ የቃልሕ ነይሩ። ኣብኡ ብዙሕ መራኽብቶም ምዃኑ መደምደምታ። ስለዚ በዓል ኣማኑኤል እያሱን በዓል ኤልሳ ጭሩምን መራኽብቲ እዮም ነይሮም። መሳርሕቲ ተዘይኾኑ ነይሮም ኣይምኣተውን ነይሮም። ስለዚ ናብ ሲናይ እንድሕር ደኣ ኣቲኻ፣ እቲ ዝኣተወ እውን ግፍዒ ዝበጽሖ መሳርሕቲ ተኾይንካ ኢኻ ትመሓር። ድሕሪ እዚ ኩሉ ድራማን ዓጀውጀውን ንሃገረ ስዊዘርላንድ ከም ስደተኛ ድዩ ክምለስ ወይስ ዜግነት ናይ ስዊስ ወሲዱ እዩ? ሰብሲ ስጋዕ ክንድዚ ዶ ነብሱ ይሕስር እዩ? ዘርእሰናይ ግርማይ ናይ ጣዕሳ ፎርም መሊኡ ንስርዓት ኤርትራ ይቕሬታ ሓቲቱ ንኤርትራ ኣትዩ ከም ዘሎ ኣወል ስዒድ ሓቢሩ ኣሎ። ኣብ ኤርትራ ከይዱ ብሓሶትን ንገለ ደለይቲ ፍትሒ ንዓይ ወሲኽካ ብስምና እንዳጸውዐ እንተጸለመን ነቲ ኣንጻር ስርዓት ኤርትራ ነካይዶ ዘለና ቃልሲ እንተነኣኣሰን ዝኸብር ዝመሰሎ፣ ብኣንጻሩ ኢሱ ሓሲሩ ንሕና ንኸብረሉ ስራሕ የሳልጥ ከም ዘሎ ዝተረድኦ ኣይመስለንን። በዚ ኣጋጣሚ ከብርሆ ዝደሊ ኣነ ኣብ ፕሮጀክት ሲናይ ተዋሲአ ኣይፈልጥን። ቀንዲ በዓል ሜሮን እስጢፋኖስን ዶክተር ኣልጋነሽን ካልኦትን እዮም ዝዋስኡ ነይሮም። ንሲናይ ከይደ ኣይፈልጥን። ምስቶም ጨወይቲ ምንም ርክብ ገይረ እውን ኣይፈልጥን ኢላ ማለት እዩ ኤልሳቤጥ ጭሩም ተዛሪባ ኣላ። ኣብቲ ጉዳይ መልሲ ሂባትሉ ኣላ ማለት እየ ብኻሊእ ኣበሃህላ። ሓራይ ትማሊ ሎሚ ኢና ክንሰምዕ ካብ ክልተ መልሓስ ንላዕሊ ዝኸፍእ እንታይ ኣሎ ይብሉ ኣለዉ። ኣነ ክልተ መልሓስ እስኪ ንስማዓዮ። ጋሽ ማሕራይ፣ ወዲ ዓረት እዩ ነይሩ። ዓርኪ በዓል ዑስማን ባዱሪ እዩ ነይሩ። ሕጂ እዚ ኣብኡ ዝወለዶም እዮም። ግን ኣሕዋትና እዮም፣ ቤተሰብና እዮም። ንጹር ምዝራብ ጽቡቕ እዩ። ደቂ ሓወቦና እዮም። ስጋብ ሕጂ ኣሽማትና ኣብኡ ኣሎ። ዘርእሰናይ ኣብ ኳዕቲት ኣሎ፣ ዘርእሰናይ ኣብ ጉርሒ ስርናይ ኣሎ። ከልካይ ኣብ ኳዕቲት ኣሎ፣ ከልካይ ጉርሒ ስርናይ ኣሎ። ነጋ ኣብ ኳዕቲት ኣሎ፣ ነጋ ኣብ ጉርሒ ስርናይ ኣሎ። ሳሲኖስ ኣብ ኳዕቲት ኣሎ፣ ሳሲኖስ ጉርሒ ስርናይ ኣሎ። ከምኡ እዩ ኣሽማቶም፣ ከይንጠፍእ ኢሎም። ኦኬ፣ ኣብ ስጋ እዚኦም ኣሕዋተይ እዮም። ትግራይ እውን መዕቆቢ ሰረቕቲ ክትከውን ንዓይ ከዓ ተድልየኒ እያ። ትግራይ ከዓ ንዓይ ፍርቂ ዓዲ እያ። ንስኻ ትፈልጥ ኢኻ። ኪድ ጉርሒ ስርናይ፣ እንዳ ፊተውራሪ መንገሻ፣ እንዳ ፊተውራሪ ረታ፣ እዚኦም ኩሎም ንዓይ ሓወቦታተይ እዮም። ደቂ ልጅ ጎሹ ገብረ እዮም። ትግራይ ከዓ ንዓይ ትምልከተኒ እያ። መዕቆቢ ሰረቕትን መዕቆቢ ሓሰውትን ክትከውን ኣይደልያን እየ። ኤርትራዊ ከም ትብል ገይርኩማ። ንሕና ካብ ኣዳምን ሄዋንን መንነትና ኤርትራውያን ኢና። መንነትና ደቂ ባሕሪ ነጋሲ ሕጂ ኤርትራውያን ኢና። እቲ ንግስነት ኣኽሱም ዶ ናይ ኣኽሱም ኣለና ኢልኩም ትጭድሩሉ ትምክሕሉ ቦታ እውን ካብ ንዓኹም ንዓና ቀርብ። ንሕና ኢና ሃኒጽናዮ። ቀዳሞት ኣቦና ደቂ ባሕሪ ነጋሲ ዝሃነጽዎ እዩ። ናቶም ግዝኣት ናቶም ምሕደራ እዩ ነይሩ። ናቶም ንግስነት ናቶም ስልጣን እዩ ነይሩ። ከም ካልኣይ ዕዳግኦም እዩ ነይሩ። ሳልሳይ ካልኣይ ዕዳግኦም እዩ ነይሩ። ሓቂ ከይተዛረቡ፣ እቲ ሓቂ ከይተዛረቡና ቁሩብ ሰለይ ክትብሉ ኢልና እምበር፣ እታ ኣኽሱም ትበሃል እውን ናህና እያ፣ ንዓና ትቐርበና። እንታይ ታሪኽ ኣለኩም? ትግርኛ ኢና ትብሉ፣ ትግርኛ ንዓና ቀርብ። ኣግኣዝያን ኢና ትብሉ፣ ግእዝ ንዓና ቀርብ። ንዓኹም ዋላ ሓንቲ ይብጽሓኩምን እዩ። ዘርእሰናይ። እሺ፣ ናብ ዘርእሰናይ ክንከይድ ኢና። ትግርኛ ኢና ትብሉ፣ ትግርኛ ንዓና ይቐርብ። ግእዝ ኢና ትብሉ፣ ግእዝ ንዓና ይቐርብ። ሕጂ ንዓና ይቐርብ ኢልና ክንማጎቶ ንሕና ኣይንማጎትን። ንመን እዩ ዝቐርብ? ንኹላህና ይቐርብ ምቕራብ ደኣ። እንታይ ደኣ ኮይንካ እሞ ንትግርኛ ትሃድም ኣለኻ? እንታይ ደኣ ኮይንካ እሞ ካብቲ ማንነት ንባዕሉ ክትወፅእ ድሌት ኣሕዲርካ እንተ ኢልና መልሲ የብልናን እምበር፣ ንሕና ይቐርብ ኢልና ኸ እንታይ ክንገብረሉ ማለት እዩ? ቀረብና ይቀረብና እኮ ቁሩባት ኢና ኩሉ ግዜ። ሕጂ እቲ ቀሪብና ኢና ግን ንዓና ኣይምልከተናን ዝብል ዘሎ ሓይሊ ኣነ ብጣዕሚ ሓሳብ ዝኾነኒ ማለት እዩ። ሓደ ሓደ ግዜ ናብ ሸፈጥ ተመሊስና ንኣቱ ኣለና። ሓራይ ብዝኾነ ግን እስኪ ንስምዓዮ እስኪ ርእይቶ እንተለዎ ኣየ ዘርእሰናይ። ብሰንኪ ዝሰልጠነ ካብ ደንበ ተቃውሞ ኣምሊጡ ዝኸደ ኣብ ኤርትራ ከይዱ ብቲ ባሕሪ ንሰልጠነ ክሕረቅ ክብል ባሕሪ፣ ባሕሪ፣ ጓሪ፣ ባሕሪ፣ ጓሪ ይብል ነይሩ። ሰልጠነ ግደፍ፣ ግደፍ ሰብ ኣይትሕረቕ። ኣብርሃም እታ ልቡ ሸይንዋ እዩ መስለኒ። እሊ መሓሪ ዮሃንስ፣ እሊ ግዛዕ መምህር ገብረ ኺዳን ኤርትራውያን ኣሕዋትና እናበሉ የብልዑና ኣለዉ። እሊ መትላፍ ወዲ መትላፍ ድቓላ ናይ ኤርትራ። ኤርትራውያን ንዘለኣለም ተግራዋይ ድኻ ኮይኑ ኣብ ትሕቲኦም ወሪዱ ኢሎምኪ እኮ እሊ በዓል ወዲ ጣባ እኮ ኢሎምኪ። ትግራዋይ ብሕጊ ተገዚኡ፣ ብወታደርነ ሓይሊ ተገዚኡ፣ ብኢትዮጵያውያን ተገዚኡ፣ ኢትዮጵያ ነሽከርክራ፣ ኤርትራውያን ነሽከርክራ፣ ሻዕብያ ዘሽከርክራ ኢትዮጵያ ፈጢርና፣ ንትግራዋይ ሸሓነ ክሓጽብ ናብ ኣስመራ ክንሰዶ ኢና ኢልኪ ወዲ ጣባ። ኣይርድኣኩም እንድዩ። ኣይ ኣብርሃም፣ ኣብርሃም፣ በቃ ሕጂ መወዳእትኡ ማለት እዩ። ወዲ ጣባ ኢሉ ዶ ኣይበለን ኣይኮነን ናተይ ኣንፈት ማለት እዩ። ኢሉ ክኸውን ይኽእል እንድዩ። ወዲ ጣባ ክቕጽሉ እዮም ተጋሩ፣ ክሕይሉ እዮም ንሓዋሩ ስለ ዝበለን ስለ ዘይበለን ግን ኣይኮናን ንሕና ንቕጽልን ንሕይልን ዘለና። ወዲ ጣባ ክብል ይኽእል፣ ዘይክብል ይኽእል። መሰሉ እንድዩ ኣፍተር ኦል ምባል ማለት እዩ። ግን ንሕና ካብ ምዃን ዓዲ ዝውዕለና የለን፣ እንድሕር ዘውዕለና የለን ወይ ከዓ ዘትርፈና ሓይሊ የለን። ዝሓየሉ ክንከውን ንኽእል፣ ዝሃብተሙ ክንከውን ንኽእል፣ ዝበለጹ ክንከውን ንኽእል፣ ኩሉ ኣብ ትእዛዝ ፈጣሪ እዩ ማለት እዩ። ንሕና በደል ተሰራሕና፣ ኣብ ልዕሊ ሰባት እከይ እንዳፈጸምና እንተኸድና ዋጋ የብሉን፣ መእሰሪ የብሉን። ፍሉጥ እዩ፣ ጥፍኣት ጥፍኣት እዩ ዝወልድ ማለት እዩ። ንሕና ንሰባት ብሰብነቶም እንተተቐቢልናዮም፣ ምኽባር ሕጊ፣ ድኻ ዘይብድለሉ ዓዲ፣ ዘይብደለሉ፣ ሃብታም ከም ድሌቱ ዘይዕምርረሉ፣ ዲክታተር ዝዕምጸሉ ዘይኮነስ፣ ውልቀ መላኺ ጠፊኡ ማለት እዩ። ሰባት ብስርዓት ብስነ ምሕደራ ዝምርሕሉ፣ ዓዶም ዘኽብሩሉ ህሞት እንተፈጢርና ግን ወዲ ጣባ ሙሉእ ለይቲ ክዛረብ ይኽእል። Who cares? እቲ ዋና ግን ኣብ ኣፍ እንዲ ሽግራት ዝመጽእ ዘሎ ኣብዚ እዩ ዘሎ ጸገም። ኣብዚ ኣሎ ናይ ለባም ዘረባ፣ እስኪ ንስማዕ። ኣብ ትግራይ ዘሎ ትግርኛን ኣብ ኤርትራ ዘሎ ትግርኛን ክሰማማዕ ክረዳዳእ እየ ዝደሊ፣ ንዓይ ንክሕሸኒ። ተረዲእካ ኣሎ? ከምዚኣ ብምባለይ ዝጸልኡኒ ሰባት ብዙሓት ክህልዉ ይኽእሉ እዮም። I don't care፣ ኣነ ብዙሕ ኣይግድሰንን እዩ። ኣነ ዝብለካ ግን ኣብ ትግራይ ዘሎ ትግርኛን ኣብ ኤርትራ ዘሎ ትግርኛን ክሰማማዕን ክረዳዳእን ኣለዎ። እንታይ ይመስለካ ሕጂ ከለ ሓቢቢ? ኣብ 2022 ኣብ ዝተኻየደ ውግእ ዝኸሰርናዮም ኣሕዋትና ኣይምኸሰርናዮምን። ዝኸሰርናዮም ውሑዳት ኣሕዋት፣ ክንደይ ኣሕዋትና ሞይቶምና ኣለዉ መስለካ? እንታይ ኮይኖም ሞይቶም እንድሕር ኢልካ፣ ጠንቂ ሰላም ዘይምህላው እዩ። ካልእ ኣይኮነን እኮ። ንሶም ሰላም ተዝህልዉ። ንስኻ ዝተረድኦን ዝተወድኦን ትበሃል ንስኻ ኢኻ። ተረዲኡካ፣ ጽላኣት ተወዲኡካ፣ ነገራት ተረዲኦምካ ትኸድ ዘለኻ ንስኻ ኢኻ። ሕጂ ነቶም ዘይተረድኦምን ዘይተወድኦምን ክነረድእ እዩ እኮ እቲ ግዜ መሽና ማለት እዩ። ተመሲዩ ኸኣ መሲዩ፣ እንታይ እሞ ክንገብር ኢልካና ኢኻ። ሓራይ በል፣ ቀጸልና። ስልጡን ናይ ብሓቂ ለባም። እቲ ድሒሩ ዝመጸ ጽልእታት ግን እቲ ናይ ፖለቲካ፣ እቲ ወራር፣ እቲ ከምዚ እዩ፣ እሱ እዩ እምበር ባእሱ ህዝቢ ኤርትራ ነቲ ህዝቢ ትግራይ ጸሊእዎ ከም ህዝቢ ኣይፈልጥን እዩ። ምኽንያቱ ጎረቤቱ እዩ፣ ሓዉ እዩ፣ ዋላ ሓንቲ ዘጻልእ ነገር የብሉ። ግን ኣብቲ ፖለቲካ ግን ጌጋታት ብዙሕ ነገራት ስለ ዝነበረ ነቲ እሊት ናይ ወያነ ንዑ እዩ ነይሩ እቲ ጽልኡ ማለት እዩ፣ እታ ጽልእ ማለት እዩ። ሕጂ እቲ ጽልኢ ከዓኒ ክሳብ ሕጂ ማለት እዩ፣ ስጋብ እዚ ቅድሚ 2 ዓመት ኣይተዛዘመን ነይሩ። ብዙሕ ነገራት ነይሩ፣ ብዙሕ ውረድ ደይብ ነይሩ ማለት እዩ። ሕጂ እዚ ህዝቢ እዚ ምስዚ ኢሊት ናይ ወያነ በቃ ብጣዕሚ ጽልኢ ዘለዎ ስጋብ ሕጂ እውን ያኒ ረስሚ ዕርቅስ ኣይተገበረን። ሕጂ እስኻ ከም ሓደ ውድብ ተወዲበ ኢልካሲ እዚ ህዝብን ሃገርን ሰራዊትን እቲ ወላ ንስኻ ከም ኤርትራዊ ኮንካ መጺኻ ስኒ ድሕር ኣዛይድካ ነቶም ትግራይ እንድሕር ትፈትዎም ኮንካ ነቶም ህዝቢ ትግራይ ካብ ህዝቢ ኤርትራ ንላዕሊ እንድሕር ኣብሊጽካ ትሪኦም ኮንካ እቲ ህዝብን እቲ ሃገርን እቲ ሰራዊትን ከመይ ይቕበለና ኢልካስ እንታይ ገምጋም ሓሳብ ኣለካ ኣብዚ? እታ ተማልኣያ ኣብ መጻኢ ኸ እንታይ ምስ ህዝቢ ትግራይ ዘሎ ርክብ እቲ ናይ ኤርትራሲ እንታይ ክኸውን ኢኻ ትደልዮ? ሓደ በታ መጨረሻ ክብለኪ እንታይ እያ ትብል፣ ንሕና ምስ ህዝቢ ትግራይ ኣሕዋትና ምባልና ብብዙሕ ይትርጎም እዩ፣ ፖለቲካ ንክሰርሕሉ እንዳ ህግደፍ ማለት እዩ። ንሕና ኣብ ክልተ ሃገር እንነብር ሓደ ህዝቢ ኢና ኢልና ኢና ንኣምን። ሓደ ህዝቢ ኣብ ክልተ ሃገር እንነብር። እዚ ኸዓ ኣባና ኣብቶም ተዛረብ ትግርኛ ጥራይ ዘይኮነ፣ ልክዕ ከምቶም ህዝቢ ዓፋር፣ ህዝቢ ኩናማ ቢን ዓምር ንብሎ ማለት እዩ። ካብኡ ዝፍለ ዘይብሉ። ህዝቢ ቢን ዓምር ኣብ ሱዳን ይኹን ኣብ ኤርትራ ዘሎ ሓደ ህዝቢ እዩ። ሃሃገሮም ግን ኣሎ። ህዝቢ ዓፋር እውን ኣብ ጅቡቲ ይኹን ኣብ ኤርትራ ኣብ ኢትዮጵያ ኣሎ። ሓደ ህዝቢ እዩ። ሃሃገሮም ግን ኣሎ። ሲምፕል። ዋላ ሓደ ካልእ ትውስኽ የብላ፣ ትድመር የብላ። ትሲካ ናይ ሓሶት ፖለቲካ እንዳ ህግደፍ፣ ሃየ ትግራይ ትግርኝ ዶ፣ ዓባይ ትግራይ ዶ፣ ገለ ሲካ፣ እዚ ሸቐጥ እዩ። ንግዲ እዩ ኢልና ኣይንፈልጥን። ሓደ ሓደ ግዜ ከምኡ ገይሮም ፖለቲካ ክሰርሑ ብሽምና ገይሮም ኤዲት ገይሮም ጽሒፎም ከምኡ ከም ንብል ገይሮም ምስ ናይ ትግራይ ባንዴራ ይስንዑና ገለ መለ። ሲካ ኦልድ እንታይ ዝበሃል ምሻለ ፋሽኑ ዝሓለፈ ፖለቲካ ክሽቅጡሉ ዝደልዩ እምበር ነዛ ዘላ ሃገር ኤርትራ ፍትሒ ከነንግሰላ ብቅዋምን ሕግን ትመሓደር ዓዲ ክትህልወና ኢና ንቃለስ። ህዝቢ ተጋሩ ግን ኣሕዋትና እዮም። ህዝቢ ትግራይ ተረዲእና ሓደ ህዝቢ ኢና። ንሕና ኸዓ ብሰላምን ብናይ ሕውነታዊ ጉርብትናን ክንነብር ኢና ንደሊ። ኣብ ሰላም እዩ ዕብየት ዘሎ ኢልና ኢና ንኣምን። ኪኖ ዋላ ሓንቲ ካልእ ስራሕ ፖለቲካ የለን፣ ኪኖ ፕሮፓጋንዳ ናይ ህግደፍ ማለት እዩ። ኣብቲ ዝበልክዮ ካልእ ክመጻኪ ግን ኣረዳድኣኺ ጌጋ ርድኢት ዘለኪ ኣባና። ተረዲእኺ ኣለኺ? ተጋሩ ኣሕዋትና እዮም ስለ ዝበልና ሲ፣ ወይ ድማ ህዝቢ ትግራይ ኣብ ዝሓለፈ 4 5 ዓመት ኣብ ልዕሊኡ ገበን ተፈጺሙሉ። ምኽንያቱ በንበጣ ተበሊዑ ከሎ እንደገና ብዕፅዋን ክባን ጌርካ ነቲ ሕብረተሰብ ብጥይትን ብጥሜትን ክቕተል ተገይሩ ተፈሪዱ ማለት እዩ። ኣነ ኣብዚ ሰብ ኮይነ እምበር ኤርትራዊ ኮይነ ክረአ ኣይኮንኩን። For the record፣ ኤርትራዊ እኮ ኣብ ኢትዮጵያ ኣብ ዩኒቨርሲቲ ብነፃ ዝመሃር ዝፀንሐ እኮ እዩ። ዕድል ናይ ዩኒቨርሲቲ እውን ብነፃ ኣብ ኤርትራ ዩኒቨርሲቲ ተሓሲምዎ ተኸሊእዎ ሲ ኣብ ትግራይ ከይዱ ዩኒቨርሲቲ ዝተምሃረ ኤርትራዊ ኣሎ። ስጋዕ ክንድዚ ንዓና ዝተቐበሉና እዮም። ፍርቂ ሚልዮን ዝኣክል ን20 ዓመት ጼሮምና ስደተኛ ኮይና ማለት እዩ። ሕጂ ከምዚ ሕጂ ኤርትራውያን ምስ ገለ ተጋሩ ተሓባቢሮም ምሻጥ ምልዋጥ ዘይኮነ ሲ ከምዚ ይኮነ ነይሩ። ኤርትራ ከም ድሌቱ ኣፍ ልቡ ነፊሑ ከም ድሌቱ ኢትዮጵያ ዝናፈሰላ ዝነብረላ ዝነበረት ዓዲ እያ። ብጣዕሚ ኢና ነኽብረካ ማለት እዩ። ብጣዕሚ የቐንየልና ማለት ሰብሲ ሓደ ሓደ ግዘ እንተዘይገበረ ይምስክር፣ እንተገበረ ይጸድቕ። ጽቡቕ ነገር ተተዛረበ ከዓ ጽቡቕ ነገር ይዘርእ ማለት እዩ። ብጣዕሚ ደስ ዝብል ማለት እዩ። ትኽክለኛ ዝኾነ ምስክርነት ነቲ ህዝቢ ስለ ዝገለጽካ ወይ ከዓ ሓሳቡ ስለ ተንጸባርቕ ብጣዕሚ ኢኻ ትገርመኒ። እቲ ህዝቢ ከዓ ሞሳኻ ምስግናኻ ኣይርስዕን እዩ ማለት እዩ። ርኢኻዮ ኢኻ ዋላ ዝገብረልካ ነገር ተዘይሃለወ ግን ካብ ክብሪ ህዝቢ ንላዕሊ ካሊእ ስለ ዘየለ ንሱ ይግባኣካ እዩ ኢልና። እሺ፣ ሸሊምናካ ኣለና ማለት እዩ። ሽሉም ኢኻ እውን ብስሩ ክትፍጠር እንተለኻ ጽቡቕ እዩ መልሓስካ ግርም። በቃ እዚኣ እታ መወዳእታ ናይ ሎማዓንቲ መልሲ። ዶናልድ ትራምፕ ንመራሕቲ ኣፍሪቃ ዘሕለፍዎ መልእኽቲ፣ ድሕሪ 50 ዓመታት ጉዕዞ ነጻነት ኣህጉር ኣፍሪቃ፣ ህዝብኹም ዘድልዮ መሰረተ ልምዓታት እንተዘየማሊእኹም ሰብ ኢና ኢልኩም ዶ ትሓስቡ? ኣብ ልዕሊ ወርቂ፣ ኣልማዝ፣ ነዳዲ፣ ዩራኒየም፣ ሓጺን፣ ብሪ፣ ማግኒዥየም፣ ነሓስ፣ ተፈጥሮ ጋዝ፣ ሃፍቲ ኮፍ ኣቢልኩም ህዝብኹም ብጥሜት፣ ብስእነት ትምህርትን ግልጋሎት ጥዕናን እንትሞት ሰብ ኢና ኢልኩም ዶ ትሓስቡ? ኣብ ግዘ ስልጣንኩም ዜጋኹም ንምቕታል ካብ ወጻኢ ኣጽዋር እንትተእትዉ ሰብ ኢልና ኢልኩም ዶ ትሓስቡ? መገዛእ ዜጋታትኩም ከም ከልቢ እንትተንገላትዕዎ መን ዜጋኹም ከኽብረልኩም ትጽበዩ? ኣብ መገዛ ዓድኹም ለያቡ ዘረፍትን ብምዃንኩም ኩሉ ሃፍቲ ሃገርኩም ብምስራቕ ኣብዝሓ ዜጋኹም ኣደዳ ስደትን ድኽነትን ክኸውን እንትትገብሩ ደቂ ሰባት ኢና ኢልኩም ዶ ትሓስቡ? ስለዚ ብኻሊእ ኣበሃህላ መራሕቲ ኣፍሪቃ ደቂ ሰባት ኣይኮንኩምን፣ ታኮስችን እዩ፣ ቀጥታ ዘረባ እዩ ማለት እዩ። ድማ ኣይኮኑን። ተዝሓስቡ ነይሮም ከምኡ ኢሎም ዝገብርዎ እቲ ሕጂ ዝተገለጸ ብምሉኡ ኣይምገበሩን ነይሮም። ስለዚ ኣይኮኑን ናብ ዝብል መጠቓለሊኦም ኣትዮም። ኣነ ኸኣ ኣብ ልዕሊኦም ክውስኸሉ ኣብቶም ናይ ፕሬዚዳንት ዘረባ፣ ኣሜሪካ እንተዘይትበልዓና ነይራ፣ ተዘይትሰርቁ ነይርኩም ንስኹም ከ ቅኑዕ ፕሬዚዳንት ኢልኩም ዶ ትሓስቡ? ምበልና ነይርና ማለት እዩ። ብዝኾነ ግን እቲ ሓዊ ብላዕሊ ይቕስቆስ፣ ሕጂ እውን ትማኖ ገለ ከምኡ እዩ። ተመሳሳሊ ወግዕታት እዮም ዘለዉ ማለት ካሊእ ነገር የለን። እንታይ እዩ እቲ ዋና ሓጎጎ ብልዮ ከም ዘይወርድ ግበርዮ። ጽቡቕ ጽቡቕ ዘረባታት ብሚድያታት ብኣፎም ገለ ይዛረቡ ማለት እዩ። መወዳእታ ኸኣ ኣፍሪቃ ክትምዕብል ትኽእለሉ መንገድታት ፕሮባብሊቲታት ገለ እንትመጽእ እንተሎ ማለት እዩ እልፊ ቁጽሪ ስፍሪ ዘይብሎም መእሰርትን ማዕቆባትን ገለ ግብረ ኣቢልካ ኸኣ ጠጠው ተብላ ምንም ሓድሽ ነገር የብሉን። ስለዚ እዚ ብምሉኡ ሸፈጥ እዩ። እቲ ቃላት እዚ ሓደ ሰብ ደስ ኢልዎ በሊዑ እንትትስእ እንትሰሎ ዝጽሕፎ ስለ ዝኾነ ካብ ልቢ ተዝኸውን ግርም ምኾነ ነይሩ። እቲ ብወገን ኣፍሪካ ትኽክል እኳ ተኾነ ብመን ተዘረበ ግን ትኽክል ኣይኮነን። ምኽንያቱ ባዕሎም እውን ኢዶም ስለ ዘለዎ ጎይታና እዩ። መጀመርታ ንዕኦም እዮም ክልተ ማርቴሎ እንድሕር ረኺቦምሲ ክልቲአን እዮም ዝወስድወን። እቲ ዝመረጾም ሰብከ እንታይ ይጽበ? ካብቲ ዝረኸብዎ ማርቴሎ እንኮላይ ንዕኦም ክምቕሎም ኣይኮነን። ግን ከምኡ ኣይኮነን። ኩሉ ግዜ ከምኡ እዮም። ኣብ ሓደ ሃገር ፓርቲ ነይሩሲ በቃ ኩሉ እቲ ህዝቢ ንዓ ከምዚ እንዳበለ ከምዚ ገለ ገለ ኢሎም እቶም ደገፍቲሲ መሪጾሞም። ምስ መረጽዎም 4 ዓመት ብድሕሪኡ ነቶም ደገፍቶም ድዮም ነቶም ብወረዳ ደረጃ ብገለ ጎስጓስ ዝገብርሎም ነበሩ ደሃዮም ኣይገበሩን። ድሕሪ 4 ዓመት እቲ ፓርቲ ተቐይሩ ምስ ወረደ ክኣስረሎም ጀሚሩ እቲ መንግስቲ ዝመጸ። ሓደ ካብቶም ዓበይቲ ናይቲ ሰልፊ መጺኡ ነቶም ደገፍቶም ነዊሕ እዋን ዝረስዕዎም ደገፍቶም መጺኡ ኣኼባ ገይሩሎም፣ ንሕና ኣባላትና እዚ መንግስቲ ስቕ ኢሉ ብዘይ ገበርዎ ኮራፕሽን ጌርኩም ኢሉ ኣስሮም ስለ ዘሎ ንስኹም ከኣ ከም ደገፍትና መጠንሲ ተቃውሞ ክትገብሩልና ሰላማዊ ሰልፊ። እንታይ ኢልካ? ተቃውሞ ማሲስ ክእሰሩ የብሎም ኢልኩም ሰላማዊ ሰልፊ ክትገብሩልና። ኣብ ተባልዖ ክኸውን ከሎ በይንኹም፣ ዳሕራይ ኣብ ተቃውሞ ክኸውን ከሎ ኸዓ ምሳና። እንታይ ትብል ኣለኻ? ንሕና ባዕልና ሲ ምስ ደቅና ንበልዖ ስኢና ኣብ ተጻጉሞ ኢና ዘለና ኢልዎም ይብለኩም። ስለዚ ሕጂ ድማ ብኻሊእ ኣበሃህላ ተቃውሞ ክትወፅእ ተለኻ እዩ ወይ ከዓ ክትመርፅ ከለኻ ወይ ከዓ እታ ናይ ምርጫ እንታይ እዩ ትበሃል ማለት እዩ፣ ሴክሬት ባሉት ድያ ትበሃል? ሓራይ ኣብኣ እዮም ዝዕድሙኻ እምበር ኣብ ካሊእስ የለኻን። ግርም ኢሉ ኣሎ ማለት እዩ። ሚድያ ንመን ይግብኦ? እሺ። ኢትዮጵያ ምስ ዝኾነ ይኹን ሓይሊ፣ ምስ ትግራይ ኣይኮነን፣ ምስ ዝኾነ ይኹን ሓይሊ ኲናት ምስ ተልዕል ሕዚ ሙሉእ ብሙሉእ ክትፈርስ እያ። ኣይንደልን ጦርነት ዝበሃል ሲ እምቢ። ኣይንሕዝነኩም ድና? እቶም መንእሰይ ትግራይ ይሕዝነኩም ድዩ ብሱ? ንእሽተይ ይሕዝነኩምን? ካብ ስደት ፍቆዶ ሊብያ ፍቆዶ ስዕዲ ዝተጋዳላይ ዘይተሓከመ ኣይሕዝነኩምን? ኣዴታትና ኣሕዋትና ኣይሕዝንኩምን? ትፍቆዶ ቴንዳ ፍቆዶ ጭቃ ዘሎ ህዝብና ኣይሕዝነኩምን? ተፈናቒሉ ዘሎ ህዝብና፣ ህዝቢ ዛላምበሳ፣ ህዝቢ ኢሮብ፣ ህዝቢ ሑመራ ኣይሕዝነኩምን? መንእሰይ ትግራይስ ኩሉ ኣይሕዝነኩምን? በቃ ንባዕልኹም ኢኹም ትሓስቡ። ሕሰቡልና እባ ንዓና እውን ክንነብር እንደሊ ኢና። ኣይንደልን፣ ምስ ማንም ጽልኢት ኣይንደልን፣ ምስ ማንም ውግእ ኣይንደልን። ግደፉ። ሚልዮናት ይሃልዎ፣ ስድራ ይሃልዎ ብዘየገድስ ንህዝቢ ትግራይ ኩሉ ነገር ወፍዩ ንበረኻ ካብ ዝወረዱ ጀነራላትና ጀጋኑና ሓደ እዩ ጀነራል ፃድቃን። ኣባል ሰንትራል ኮማንድ እውን እዩ ጀነራል ፃድቃን። ስለዚ ካብቶም ላዕለዎት ኣመራርሓ እውን እዩ። ካብቶም ኩሉ ነገር ይትረፈኒ ካብ ህዝቢ ትግራይ ዝበልፅ ነገር ዋላ ሓንቲ የብለይን፣ እታ ዝተረፈት ህይወተይ እውን ካብ ህዝቢ ትግራይ ኣይትበልፀንን እያ ንዓይ ኢሉ በረኻ ካብ ዝወረደ ጅግናና እዩ እሞ ንጀነራል ፃድቃን ብምንታይ ከም እነኽብሮ ኣይፈልጥን፣ ግን ዝግብኦ ክብሪ ምሃብ። ቅድም ኔርኪ ዓመጠ ስሚ፣ ግልብጥ ኢልኪ ሎሚ ስም ኢልዋ፣ ግልብጥ ኢልኪ ስም ኮይነ ኣዛ ግዜ ማለት እዩ። ኣነ ከም ኩሎም ዘቕንኣኒ ሰብ የለን፣ ግን እዚ ርኹስ ቅንኢ እዩ። ቅዱስ ቅንኢ ተዝኸውን ምቐናእና ነይርና። እቶም ዝገላበጡ ግን ክሳብ ክንደየናይ ዝኣክል ተዓጻጻፊ መልሓስ ከም ዘለዎም ትቐንእ። በዓል ሃይለ ደደቢት ይኹኑ፣ ደደቢት ዶ ግዛዕ ዶ፣ ከምዚ ጌርካ ግልብጥ ግልብጥ። እወ፣ ዳይናሚዝም ናይ ኣተሓሳስባ ክትውክል እንድሕር ደኣ ኮይንካ፣ ሓሳብካ ምእንታን እቲ ዘሎ ኩነታት ኣብ ግምት ዘእተወ ክኸውን ክትገላበጥ ትኽእል ትኸውን። ግን ከምዚ ዓይነት ምግልባጥ ብጣዕሚ ሕማቕ እዩ። ከምዚ ዓይነት ምግልባጥ ርኢና ኣይንፈልጥን። ባዕሎም ይንእዱ፣ ባዕሎም ይምጉሱ። መጽሓፍ ከኣ እንታይ ይብል መሲልኩም? ንሰብ መወዳእትኡ ተይረኣኻ ኣይትንኣዶ። በቃ እዚኣ እታ ጽሕፍቲ። ንሰብሲ መወዳእትኡ ክሳብ ትርእስ ኣይትንኣዶ። ክትንእዶ ተለኻ ብመጠን፣ ክትወቅስ ከለኻ ብመጠን፣ ብልክዕ ኣብኣ ተቐምጦ፣ ኣብታ ዝተቐመጣ ኸኣ ጸጋማይ መንገዲ ተኸይዱ ጸጋማይ ትኸደሉ፣ የማን ተኸይዱ የማን ትኸይድ። ሕጂ መን ክሓፍረልካ እዩ? ክንዲ ድልየትካ ክሳብ መወዳእታ ንኢድካ ከተብቅዕ እንተለኻ መወዳእታ ትራገም ዘለኻ። እንታይ ኢለ እየ ክብለካ ኣነ? ነቶም ሰማዕተይ ዝብሎም ጠፊኡኒ ማለት እዩ። ክቡራትን ፍትዋትን ሰማዕቲ፣ ዝሰማዕኹሞ ሰሚዕኹም ኣለኹም፣ ኣብ ልብኹም ሓዝዎ። ኣብ መወዳእታ ግን ሓሳብኩም ግለጹ። ኣዝዩ ብጣዕሚ ደስ ዝብል ርእይቶታት፣ ጽቡቓት ኮሜንታት ትጽሕፉለይ ዓበይትን ለባማትን ሰባት ኣለኹም። ብጣዕሚ ብጣዕሚ የኽብረለይ፣ እግዚኣብሔር ይሃበለይ ክብለኩም እየ ዝደሊ። ይቐንየለይ ክብለኩም ይደሊ ማለት እዩ። ሃይ ሽደን፣ ኣስቴር ተኽለ ማለት እዩ። I love your program, keep up with the good job, God bless you ኢላትንላ ማለት እዩ። የቐንየለይ፣ ብጣዕሚ ክብረት ይሃበለይ ኣስቴር ሓፍተይ። ኣስቴራት ሽኮሪናታት እየን ኣብዚ ናተይ ዝመጻ፣ ኣስቴራት ፍሉያት እየን። ኣብዛ ናይ ኣብርሃም ክዛረቦ ዝጸንሐ ብሓቂ የሐጎስካንን። እዚ ኩሉ ንተጋሩ ክጸንቱ ኣለዎም ተባሂሉ ዓንገረር የብለና የንጽለና ከም ዘይነበረ ኣብዚ መደብካ ኣምጺእኻ ጽቡቕ ተዛሪብካ ገለ ኢልካ ክተምጽኦ ኣቖጢዕካኒ። ንሱ ናይ ብሄራዊ ሓድነት ዘይኣምን ብሻዕብያ ዝበቆለ ክርዳድ እዩ። ቤተሰብ ማለት እዩ። ኣይ ከመይ መሲሉካ ሕጂ ሓደ ሓደ ግዘ ክትዛረብ ትደሊ እንዲኻ፣ ግን ኣብቶም ዘድምዑ ሰባት ክንዛረብ ኢለ እየ። ኣብርሃም እንታይ እዩ፣ ዋቕዒ ዝበሃል ኣሎ። ቢል ዋቕዒ ይብልዎ እዮም መብዛሕትኦም ሰባት ብቋንቋ ትግርኛ፣ ግን ህቦቡላ ንፋስ እዩ። ተማሂረ እየ ብስነ ምሕደራ ዶ ብኣንትሮፖሎጂ ዶ ገለ ተማሂረ እየ ይብል ማለት እዩ። ብዝኾነ ነገር ኣነ I don't know፣ ኣንትሮፖሎጂ እውን ዝተምሃረ ይመስለኒ። ብስነ እንታይ ዝበሃል ብናይ ህዝቢ ምሕደራ ዝርግሐ ዲሞግራፊ ገለ ከምኡታት ሶሻል ሳይንስ ተማሂረ እየ ዝብል ማለት እዩ። ግን I don't know፣ ሓሳብካ ክትገልጽ ተለኻ ንመን ክትዛረቦ ምዃንካ ዘይትፈልጥ እንተ ደኣ ኮይንካ እሞ ሱቕ ኢልካ ትዝርብ ትውዕል ተኾይንካስ ተዘይተምሃርካ ምሓሸ። ብኣውርኡ ድማ ትምህርቲ ዋጋ የብሉን፣ ካብ ምህሮ ኣእምሮ እዮም ዝብሉ ወለድና ማለት እዩ። እዚ ሽደን ሪኣክትስ ዋን እዩ። ሳብስክራይብ ምግባርኩም ኣይትረስዑ ክብለኩም እየ ዝደሊ። ልዋም ቅነ ክኾነልካትኩም ይምነ። ቻው። ዳሕና ቀንዩ እታ። ላይት።